ኤሪዮርካ። ጎበዝ ፒክቸርስ። ሙዚቃ፣ ሙዚቃ ድምጽን ስቕታን እዩ። እቲ ድምጺ እቲ ብእዝንና ንሰምዖ ኩሉ ደሃያት፣ እቲ ስቕታኸ? ስቕታ ድማ እቲ ቀልብና ዝርድኦ ቋንቋ። ኣብ መንጎ ድምጺ ዘሎ ዕረፍቲ፣ ኣብ መንጎ ዜማ ዝርከብ ስነ ዜማ፣ ኣብ ጽሑፍ ብስርዓተ ነጥቢ ዝግለጽ፣ ኣብ ሙዚቃ ብዕረፍቲ፣ ሬስት ተባሂሉ ዝጸሓፍ። ኣብ ሙዚቃ ስቕታ፣ ዋሕዚ፣ ማእዛ ሜሎዲ፣ ሪም ረምታ ስለ ዝፈጥር፣ ሙዚቃ ንበይኑ ግን ትርጉም ዘይብሉ ደሃይ ምኾነ ነይሩ። ጽምደ ጥበብ እዩ ሙዚቃ። ስቕታን ደሃይን እዩ። ብሙዚቃ ንመሃሮ ንግንዘቦ ሓደ ነገር ጥራይ እዩ ዘሎ። ሓደ ነገር ጥራይ። ዛንታ። ዛንታ ብቋንቋ ስቕታን እዩ ዝንገር። ነዚ ስንክስር ዝመስል መግለጺ ልዕሊ ባህሊ ብዳዌት ዝገልጾ ታሪኽ የልቦን። ፈናን ህመት ድሩፍ ዓሊ ኤታኔና። ትስኔና ምስጉን ወዲ ፈራዳይ። ሽኩረን። ፈናን ሁመት ድሩፍ፣ እዛ መዓልቲ እዚኣ ካብ መጠን ንላዕሊ እየ ዝጽበያ ነይረ፣ ምሳኻ ክራኸብ። ሽኩረን፣ ኣነ ከማ ሃርፋ ነይረ፣ መዓስ ክትከውን ትጽቢተይ ዓባይ ካላሲ ሎሚ ረኪበያ ኣለኹ። ረቢ ኣራኺቡና ኣሎ፣ እንቋዕ ሓጎሰና። ሓጎስ ኩልና። ንቡር ስለ ዝኾነ ክንላለ ሕጽር ኣቢልካ። ኣነ ሁመት ድርፍ ዓሊ እበሃል። ዝተወለድኩላ ዶባ ጋሽ ባርካ እያ፣ ከባቢ ሀይኮታ። ክሳብ ሕጂ ስድራ ኣብኡ ኣለዉ። ኣነ ካብዚ መንግስቲ ዘለኹ ሰብ እየ ይብል። ኦኬ። ሙዚቃ መኣስ ኢኻ ክራር እዚኣ መሰንቆ ሒዝካያ? መሰንቆ ኣነ ወዲ 7 ዓመት ከለኹ ካብ ኣኮይ ውሃጅ ከራር ኣላህ የርሓሙ ሃራማይ መሰንቆ ነይሩ። ሓወቦይ ከኣ ስሌማን መሓመድ ድርፍ ዝበሃል ሃራማይ መሰንቆ ነይሩ። ስድራ ዳርጋ እቲ ፋሚሊ ኩላ ትሃርም እያ። ኩላ ትሃርም እያ። ሃራሚት መሰንቆ እያ። እወ። ብኣ መሰረት ሄደያ ድያ መሰንቆ ፈሊጠያ ማለት እዩ። ኣብ መእተዊ ክንዛረብ ከለና ሙዚቃ ማለት ድምጽን ስቕታን እዩ ኢልና። ድምጽን ስቕታን ኣብዛ መሰንቆኻ ዶ መስማዕካኒ? ከስማዕካ እየ። ኣብ ገለ ቀልጢፉ ይጅምር፣ ኣብ ገለ ደንጉዩ ይጅምር። ስለዚ ኣብ ማእከል እቲ ስቕታ ኣሎ ማለት እዩ። ስቕታ ኣሎ። እቲ ድምፂ ይሃርም፣ ሃርም፣ ድሓር ኣብ ማእከል ከዓ ስቕታ ኣሎ። ስለዚ በለስቲ? እወ። እዚኣ ሕጂ ታላ ትብል ዳላ ተወሃሂዳ ኣላ ማለት እዩ። ተወሃሂዳ ኣላ። ተወሃሂዳ ኣላ። ሽዑ ኣብ መንጎ ስቕ ትብል፣ እንደገና እወ። ትብገስ። ትብገስ። እዚኣ ሕጂ መማቀርቲ እያ። እወ። መሰንቆ ክንደይ ቅኒት ኣለዋ? ሰለስተ ኣለዋ። እንታይ እንታይ ይበሃል? ሸምበር፣ ቤሳይ፣ ዳዋርባይ፣ ዳርዳር፣ ዳርዳር፣ ዳርዳር ታሕታይ፣ ዳርዳር ላዕላይ። ብህርመት ከ ክንደይ ህርመት ኣሎ? ህርመታት ብዙሕ እዩ። ብዙሕ እዩ። ብዙሕ እዩ። ክንደይ ይኸውን? 53 ህርመታት ከም ዘለዎ ኣነ እፈልጥ እየ። 53? እወ። 27 ካ ተደራቢ 80 ኮይነን ኣሎ። ተደራቢ ኣብ ልዕሊ እቲ ህርመት ተወሳኺ ህርመት። ተወሳኺ ህርመታት ግን ኩለን ይህረማ ማለት ኣይኮነን። እወ። ስለምንታይ? ቃቤታት ዘለዉ፣ ሰብ ከይትንክፍ፣ እብ ናይ ካሊእ ሃዋሁ ከይትኣቱ ኢሎም እቲ ሕጊታት ይምህሩካ እዮም እዞም ሃረምቲ መሰንቆ። ሕግታት ይምህሩኻ? ሕጊታት እዚኣ ዝበልኩካ 53 ወይ 80 ነናተን ቋንቋ ናይ ብዳውየት እየን። ገሊኡ ጽቡቕ እዩ፣ ገሊኡ ጽቡቕ ኣይኮነን። ትም ኢልካ ደርፊ ኣይኮነን፣ ትም ኢልካ ትሰምዖ ህርመታት እዩ። ነናቱ ኣለዉ፣ ነናቱ ኣሎታን ኣወንታን ኣለዎን። ኣነ ዝገርመኒ እዛ ክራር መሰንቆ ትበሃል። እዛ መሰንቆ ኣብ ገለ ዑድ፣ ኣብ ገለ ረባባት ከዓ ትበሃል እያ። ብዙሕ ኣስማት እዩ እንዲ ዘለዋ። ደሓን ናይ ኣስማት ነገር ንግደፎ እሞ፣ በዛ መሰንቆ እዚኣ ጌርካ ዛንታ ተመሓላልፍ ዶ? ተመሓላልፍ እወ። ኣወል እዚኣ ረባባ ትብል ኣብዚ ግዜ ቃልሲ ማእከላይ ባህሊ ህዝባዊ ግንባር ኣብኡ ዝመጠት እያ። ከም በዓል ፈናን ሓመድ ዑስማን ደምጠዋ ይብል ኣነ። ኣነ ይብላ ደረባ እያ። እወ። ሽማ መሰንቆ እያ። ካብ ጥንቲ ክሳብ ሕጂ ብዳውየት መሰንቂ ትበሃል። መሰንቆ እዚኣ እወ። ተመሓላልፍን ፈረቓን መዓት ምስጢራት ዘለዋ እያ እዚኣ። ሓሙሽተ ስልኪ እዚኣ። እወ። እዚ ቦታ ውፃእ ጸላእትካ ኣለዋ፣ ክትሕረድ ኣላ ኢኻ፣ ሰብ ኣባካ ይዛረብ ኣሎ ኢሉ ብማዕዶ ኮይኑ ሓደ ሃራማይ መሰንቆ ነቲ ሰብ ኣብዚ ዘሎ የነግሮ ማለት እዩ። ኣብዚ ውሽጤና ዘሎ ሰብ እወ። ውፃእ ካብዚ ቦታ ኢሉ ብህርመት የስምዖ። በዛ ክራር። በቲ መሰንቆ። በዛ መሰንቆ። ምስ ኣስምዖ ሲ እቲ ቋንቋ ስለ ዘይክእል ኣሎ፣ ብዳውየት ስለ ዝኾነ ትቅ ኢሉ ሸኔ ክምለስ እየ ገለ መለ ኢሉ ሲ ምሉቅ ኢሉ ይወቲ። ሓደጋ ከም ዘሎ። ሓደጋ በዚ ይሰማ ኣሎ። ብማዕዶ ይሰማ ስለ ዘሎ፣ ብዙ እንዳ ዓለለ እንዳ ተፃወተ ሰማ ስለ ዘሎ ምሉቅ ኢሉ ሸኔ ክምለስ እየ። ኣበይ ካ ገለ እንትልካ ክሸይን እየ ወይ ከለ ተተሒለ ክምለስ እየ ገለ ኢሉ ምሉቅ ኢሉ ባ ገይሩ ተፊ ማለት እዩ። ብዛዕባ ኣሰርን ገመልን ኣብ ንብዙሓት ሰባት ከንብብዋ ሓደራ ዝብሎም ሓንቲ መጽሓፍ ኣብ ዝቐረባ ግዜ ተሓቲማ ኣላ። እዚ ናይ ብዳውየት ባህሊ፣ ናይ ብዳውየት ዛንታ፣ ናይ ብዳውየት ሙዚቃ ክሳብ ክንደይ ሓያል ከም ምዃኑ፣ ገሊኡ እሞ ከም ስነ ጽሑፍ፣ ከም ስነ ጽሑፍ ጥራይ ምስ ናይ ኤውሮጳ ስነ ጽሑፍ፣ ምስ ናይ ዓዲ እንግሊዝ ስነ ጽሑፍ፣ ሕጂ ኣብ ዓዲ እንግሊዝ ኣብ ዓለም ሙሉእ ፍሉጣት ብፍቕሪ ሮሜዮ ኤንድ ጁልየት ዝበሃሉ ኣለዉ። ኣብ ብዳውየት ከኣ ብኸምኡ ፍቕሪ ዝፍለጡ ክልተ ሰባት ኣለዉ። መንን መንን ይበሃሉ? ትፈልጦም ዶ? ክልተ ሰባት፣ ሆሚት ወኦቤር። ኦቤር ወሆሚት ዝበሃሉ ኣለዉ ይበሃል። ይበሃል። እወ። ሕጂ እቲ ዛንታ ኣብ ገለ ክትኣምነሉ ትኽእል፣ ኣብ ገለ ከይትኣምነሉ ትኽእል። ግን ኣብቲ መጽሓፍ ናይዞም ክልተ ፍቑራት ዛንታ ኣሎ። እዞም ክልተ ፍቑራት ምስ ተንቀሳቐሱ ክኸዱ ከለዉ፣ እዚ ኩሉ ዝኸድዎ መንገዲ፣ ከምቲ ተስፋይ ገብረኣብ ካብቲ ተሰኒዱ ዝጸንሐ ታሪኽ ዝገለጾ፣ እታ ጓል ክትከይድ ከላ ምስቲ ወዲ ኣሰር ርእዩ ብጉያ ትኸይድ ዘላን ቀስ ኢላ ትኸይድ ዘላን ይፈልጥ። ሓደ። ደኺማ ዘላን ከም ዘይደኸመትን ይፈልጥ። ክልተ። ኣብ ጎቦ ከም ዝኣተዉ ይፈልጥ። ሰለስተ። ኣብ መወዳእታ ውሕጅ ክኾትሮም ምዃኑ ይገልጽ። ኣርባዕተ። ግን ኣነ ቀደም ከኣ ዝሰምዖ ዝነበርኩ፣ እዚ ሓደ ሓባራይ ስለ ዝነበረ እዩ ዝገልጽ። እዛ መሰንቆኻ ግን ነዚ ዛንታ እዚ ትገልጾ እያ። እወ፣ እዚኣ ትገልጻ ግን ኣነ እዚኣ ፈቃደኛ ኣይኮንኩን። እወ። ብከመይ? መሰንቆ ብዙሕ ምስጢር ኣለዋ። እዛ ናይ ሆሚትን ናይ ኦቤርን ከም ሕክያ ሰሚዐያ፣ ግን ብዙሕ መጽናዕቲ ኣብኣ ዝገበርኩዋ ይብለይ። ይብልካን። ስለዚ ሕራይ። ብኣሲ ክኣትዋ ኣይክእልን። እሺ። ኣሰርን ገመልን ግን ኣብ ኩሉ ግዜ ገመል እንተጠፊኡካ ኣብ መገዲ ኣብ ከውሒ እንድሕር ኣትዩ ኣሰሩ ጠፍኣካ፣ ኣብ ገለ እንተተቐልቂሉ ከኣኒ ተስፋ ትገብር። ነዚ ግን ትገልጾ እያ እዛ መሰንቆኻ። እወ፣ እቲ መሰንቆሲ እቲ ኣሰር ትገልጽ እያ። ኦኬ። ኣሰር ትገልጽ ከላ እታ መሰንቆ ሰብ እዩ ኣሰር ዝገልጽ ዘሎ። እወ። ሓደ ፈላስፋ ናይ መሰንቆ ሃራማይ ንሱ እዩ እምበር መሰንቆ ባዕላ ኣይኮነትን። ንሱ እንተሓሲብሎ ከም ዴማ ጠወቲ፣ እቲ ዴማ ከ እንታይ እዩ ዕላሙ፣ እንታይ ግጥሙ፣ እንታይ ተስትኡ፣ ጥርፊ ድዩ፣ ወደሳ ድዩ፣ ፍቅሪ ድዩ ኢሉሲ፣ እቲ ሃራማይ ናይቲ መሰንቆ ባዕሉ ኣቃሚሙ ሽም ይህባ፣ እዚኣ መገዲ የውጻላ። የውጻላ። ብኣ መሰረት እጂ ኣካይዳ ንብሎ ዘለና ይህሉ እዩ ማለት እዩ። ጽቡቕ። ገመል ክብርቲ እንስሳ እያ ብዳውየት። ኩሉ እንስሳ ኣብ ከቢድ ጸገም ክኣቱ ከሎ፣ ወዲ ሰብ እውን ምስኡ ኣብ ጸገም ክኣቱ ከሎ፣ ተስፍኡን ዋልትኡን ትኾኖ ገመል እያ። ብዛዕባ ገመል ትደርፍ ኢኻ ሰሚዐ። እወ፣ ብዛዕባ ገመል ሲ ኣነ ኣይኮንኩን ዝደረፍኩ፣ ዝጸንሓና ደርፊታት ኣሎ። ገመል ካብ ወዲ ሰብ ይበልጽ ይበሃል ብሂል ኣሎ። ወዲ ሰብ ክቡር እዩ፣ ገመል እንስሳ እዩ፣ ግን ገመል ወዲ ሰብ ደይገብራ ይገብር ይበሃል። እንታይ እያ ንስኻ? ገመል ይጻወር 27 መዓልቲ ብደይ ማይ። 27 መዓልቲ ብደይ ማይ። ክንክን ቁሩብ የድልዩ፣ ጽላል ገለ። ከመይ ጽላል? ትከይድ ውዒልካሲ፣ ጠጠው ትብላላ ቦታ ኣብ ጽላል ጠብርኩ ጽላል ትእቶ፣ ትእቶ። ከምኡታት ክንክናት የድልዩ፣ እክሊ ካብ ብዙሕ ከይጠብልዖን ከብዱ ከይምሽምሽ፣ ከምኡታት ዕቃቤታት ኣለዉ። ዝበልዑ ገረብ ካብ ፍሉጥ እዩ፣ ባዕልካ ተብልዖ። 27 መዓልቲ ግን ኸይድ። ይከይድ ይበሃል። ይበሃል። ኣነ ሸውዓተ መዓልቲ ርእየ፣ ማይ ከም ዘይሰቲ። ባዕለይ ድረኩ ሸውዓተ መዓልቲ ርእየ። እወ። ግን እቲ ብሂል 20 መዓልቲ ዝያዳ ኣለዉ ይብሉ። ገመል ካብ ሰብ ይበልጥ ትብል፣ ወራር መጢኡ ሰብ ጥሪቱ ተደሚቱ፣ ሰብ መይቱ፣ እዚኦም ወረርቲ ምስ ደመተውካሲ፣ ደሚቶም ምስ ከዶ፣ ብመን ይከዶ? ብመን ጌርካ ተረክብ ገመል? ገመል እንተይብልካን ግን ማይን ስንቅን እዚ ዘለካ መከላከሊ ኣጥዋርካን ሒዝካ ኣይትጓዓዝን ኢኻ። ገመል ግን ማይን ስንቅን ሒዙ፣ ካልኣይ ሰብ ሒዙ ከም ዘረክብ፣ ብኣ መሰረት ካብ ሰብ ዝበልጥ ኢሎም ከም ዘደረፈሉ ደርፊ ኣላ። ታካም ኤንዴካ ይሂስነ ይበሃል። ታካም ኤንዴካ ይሂስነ። ኣግማል፣ ገመል ሓደ ዘይኮኑሳ ኣግማል ካብ ሰብ ይበልጽ ኢሎም ደሪፎምሉ ብዳውየት ቀደም። ቀደም። እወ። እታ ዜማ ዶ ተስምዓኒ? ታከሜንዴካ ያይስና ኡተገኮርኪ ያክዝያ ኣውያኪና ኪብረደኪ። ወንገሎይካ መንገሎዩ፣ ወንገሎይካ መንገሎዩ፣ ወንገሎይ ቤነነንገሎዩ። ወንገሎይካ መንገሎዩ፣ ወንገሎዩ ነነንገሎዩ። ውስተኪክ ወይ ኩይት ትብረተ፣ ውስተኪክ ወይ ኩይት ትብረተ፣ ትወሻቲት ብልቲኒ። ታከሜንዴካ ያይዝና፣ ታከሜንዴካ ያይዝና፣ ውተጌ ኮርኪ ያክስያ፣ ታውየኪናኪ ረደፊ። ሙሉእ ለይቲ ተተስምዓኒ ምሞነኽወን። ሽኩረን። እንታይ ይመስለካ? ኣነ ኣብ ጓይላ ናይ ትግርኛ ምስዕሳዕ ይኣብየኒ እዩ ትወኒ። ጓይላ ምስዕሳዕ ብጣዕሚ ጽቡቕ እዩ። ገሊኦም ይፍተሉ እዮም። ይፍተሉ እዮም። እወ። ኣብ ትግርኛ ከዓ እቲ ጓይላ እቶም ናይ ብሓቂ ሃሮምቲ ተረኺቦም፣ ይሕለብ ይበሃል እዩ። ትግርኛ እውን ብጣዕሚ ጥዑም እዩ። እወ። ግን፣ ክብድ ይብለኒ። ኣነ ኣብዚኣ ግን ምሳዕሳዕኩ መስለኒ። ምክንያቱ እቲ ሙዚቃ ዳን፣ ዳን፣ ዳን ክብል ባዕሉ እቲ ግዜ ንኢደይ፣ ንኣካላተይ፣ ንሕቆይ፣ ሙሉእ ነፈሰይ የንቀሳቕሶ። ሓደ ብጣዕሚ እሱ እዩ ከዓ፣ ናይ ብዳውየት፣ ባህሊ ካብቲ ብሉጽ ዝገብሮ ኣብቲ ግዜ ኣለዎ። እቲ ግዜ ሕጂ ስኻ ኣፍካ ኣጸቢቕካ ይከፈትካዮን ግን ካብ ጓንጓ፣ ኣብ ጓንጓ፣ ገረብ ጓንጓ ምሻ ኣሎ ውሽጢ፣ ካብኡ ዝወፅእ ዘሎ ኮይኑ ይስምዓኒ እቲ ድምፂ። ድሓር፣ ወዲ ሩፍ፣ እስኪ ሓንቲ ክሓተካ እሞ፣ ክትደርፍ ከለኻ ሃለዋት ኣለካ ዶ? ሓደ። ምስ መን ትራኸብ? ክልተ። ምስ ሰብ ዶ ወይ ምስ ዘይትፈልጦ ዓለም? ሰለስተ። ወይ ኣብ ህዋ ኢኻ ትኸይድ? እዋ፣ እዚ ሲ በብሃሮ ኣለካ። ነፍሰ ከፍ ባህሮ ኣለዉ ደራፋይ። ኣነ ወዲ ሩፍ፣ እደርፍ ከለኹ ተገዲደ ኣትየ እብል ደርፊ። ተገዲድካ ኣቲኻያ? ከመይ ተገዲድካ ዝብል? ገድሊ ኤርትራ፣ እቲ ገድሊ ሲ መሃራይ እዩ። ብዙሕ ትርኢ ኢኻ። ነፍስካ ከትገምግም ኢኻ። ኣሎታን ኣወንታን ኣለዎ። ብሄራት ትሽዓተ ባህልን ልምድን ቋንቋን፣ እስፈ ቤና ኣብ ፖለቲካ ኣይነእቱን እምበር ኣብቲ ደነበረ ሽዖ ብዙሕ ስለ ዝትርኢ ብቲ ዘለካ ቋንቋ ዝደርካካ ነገር ኣሎ። ንዓይ ወዲ ሩፍ ደርፊ ደርፍ ከለኹ፣ ክጸርባ እብል ብቲ ቋንቋ ብዳውየት። ትንከፍ ወይ ትንከፍ ኣለኹ ገለ ነገር ንዓይ ትወግኣና ኣላ ወይ ክሕጎስ ኣለኹ። ሳክት ኣልዕለ ቢለ ኣለ ሃዋ ያኒ በፈፍ በፈፍ ኣይብልን። ብቲ ዝፈልጣ ቋንቋ ተክ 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 ደብለን ቃላት ወይ ዜማ ዘውፅኦ ዘለኹ ኣለና ቅድምና ሰባት ነይሮም። ኣብ ኣሉ ጉይላኡር፣ ሁሴን ማዴኖር፣ መሐመድ ኣልበድሪ፣ ሓምድ ዓብደላ እዚኦም መምሃራነ እዮም። በዓል ዓሊ ኡሌል፣ በዓል እብራሂም ሸሪፍ፣ በዓል ሙሳ ሳሌሕ ብክልተ ቋንቋ ብትግሬ ብብዳውየት እዚ ኩሉ መምሃራነይ ስለ ዝኾነ ብቲ ናቶም ካልቸር እቲ ቃላት ከ ዝብልዐለ ቃላት እሜዳ ከ ኣነ ምስኦም ዝነበርኩ ጉጅለ ናይ 85 ትክሲ ትበሃል ኣብኣ መምሃራን ነይሮም። በዓል ብርሃነ ዓማ፣ ብርሃነ ሃብተጤን፣ ወዳ ካዳ፣ መንግስቲ ሰማይ የዋርሶ፣ በዓል ንሶም ወላ ትግርኛ ንሱ ይገጥም ደራፋ እዩ። ማለሽ ያኒ ይስምዓኒ እዩ ናቱ ሞት ሲ፣ ሞት ኩልና ንመውት ኢና። ግን ከም ሞት ያኒ ብርሃነ ኣይምነየሉን። እወ፣ ወዲ ኸዛ ኣዝዩ መሓዛኻ ከም ዝነበረ በዓል በረቐ፣ እቶም ምሳኹም ዝነበሩ ይገልጹለይ እዮም። ሓንቲ ደርፊ እውን ብናይ ወዲ ኣኸዛ ደርፊ ተደሪኽካ ተመሳሳልነት ዝደረፍካያ ከም ዘላ እውን ሰሚዐ ነይረ። እወ። ከመይ እያ? መጀመርያ እታ ናይ ወዲ ኸዛ ደርፊ ትዝክራ ዶ? እዝክራ እየ። እንታይ እያ ትብል? 89 ይመስለኒ እዚ ግዜ። ወሌላ፣ ላላ፣ መሽማ ሰገመይ ትብል። ሰገመይ? ሰገመይ፣ እብ ከበሳ በቂላ ለይለይ እንደሌት ከፊላ ብዓይነይ። ክትጥዕም እስኪ። ኢሉ። እስኪ፣ እስኪ። ሰገመይ፣ እብ ከበሳ በቂላ ለይለይ እንደበለት ከፊላ ብዓይነይ። ብዜማ ስምዓኒ እምበር። ሰገመይ፣ እብ ከበሳ በቂላ ለይለይ እንደሌት ከፊላ ብዓይነይ ኢሉ። ሕጂ በዚኣ ተመሲጥካ? ሕጂ ምስ በለሲ፣ ምሸት ከባቢ ሰዓት 3 እያ ድክረኒ። ብሮባ ንገብር ነርና። ባዕቲ። ሰዓት 3? ሰዓት 3። ኣነ ንሱ በይንና። ታቢዒና ብክራር ንሱ ኣለዎ፣ ኣነ ክራር ኣለኒ፣ መሰንቆ ኣለተኒ። ሕጂ ከምኡ ትብጊሰ፣ ሰገመይ እብ ከበሳ በቂላ ለይለይ እንደለት ከፍ ኢላ ብዓይነይ። ሰገም እብ ከበሳ ትበቅል እያ። ህዝቢ ከበሳ ከይ ሰገም ከም ዝበልዕ፣ ከም ናይ ናቶም ባህሊ። ንሕና ከ እንታይ ኣለና? እንታይ ክብላ ድያ መሬት ድያ? ኢለ ሓሲበ፣ እጅሃሊማ፣ ውሃሾን እጅሃሊማ፣ ናናይ ነብዲን፣ ኣበተለ ኣበረም ኢለ ብብዳውየት፣ እጅሃሊማ ማለት ክብርቲ መሬት፣ መሬት ከምዚ በዓል ታንኪ ዝበለዋ፣ መሬት ዘይብሉ ክብረት ከም ዘይብሉ። ታንኪ እንታይ ኢላ? መሬት? ወይ ክብረት? መሬተይ፣ እዋ። መሬተይ፣ ወይስ ክብረተይ? ኢላ። ስለዚ በሎ፣ ኣነ ካ እጅሃሊማ፣ ውሃሾን እጅሃሊማ፣ ናናይ ነብዲን ጠበተለ ኣበረም። እንታይ ማለት እዩ? ትንፋስ ወዲ ሰብ፣ ካብ ትንፋስ ዝከብር ነገር የለን። ገዲእካ ትንፋስ ኣይትመልሳን ኢኻ። ግን ሳላ እዚኣ መሬት እዚኣ ትንፋስ ናይ ትሽዓተ ብሄራት ይሓልፍ ኣሎ። ንብረት ትሓልፍ ኣሎ። ሃብቲ ይሓልፍ ኣሎ። እዚኣ መሬት እንተይብልናን ካ ክብረት ይብልናን። ስለዚ ተተንኪፍካ? ስለዚ ተተንኪፈ ዓመ ዘውፅኣ ዜማ፣ ብርሃነ ሃብተጽዮን ዘውፅኣ ዜማ፣ ብኣ ተደሪከ ብብዳውየት እጅሃሊማ፣ ውሃሾን እጅሃሊማ፣ ናናይ ነብዲን ጠበተለ ኣበረም ትብል። ሃየ እስኪ እስምዓያ። እያሊማ ውሃሾን እያሊማይ፣ እያሊማ ውሃሾን እያሊማይ፣ ናናይ ነብዲን ጣበትላ በረም፣ ናናይ ነብዲን ጣብ። እያ ትብል። እወ። ሜጀሩ ገለመሊኡ። እወ። ግን ተዘክሮ፣ እያሊማ ውሃሾን እያሊማ፣ ናናይ ነብዲን ጠበትላ በረም። ኣነ ይገርመኒ እዩ ናይ ድምፅኻ ነገር። ምናልባት እውን ነዞም ተኸታተልትና ክገልጸሎም ዝደሊ፣ ድምፅኻ ፎኪስ እዩ። ዕንጨይትን ሓፂንን። ዕንጨይቲ ፎኪስ እዩ፣ ኣብ ባሕሪ ከዓ ሰለል ይብል። ሓፂን ወላ ንእሽተይ ትኹን ብሚዛን እውን ካብቲኣ ትንኣስ ንባሕሪ ይጥሕል። ድምፂ ከዓኒ ሚዛን ድምፂ ዝበሃል ኣሎ። እዚ ናትካ ሚዛን ድምፂ ፎኪስ እዩ፣ ከምዚ ክንቲት እዩ። ሕጂ ሙዚቃ ንዓኻ ክውሕጠካ ኣይክእልን እዩ። ኩላ እቲ ዝበርትዐ ሙዚቃ ግደፎ፣ መሰንቆ፣ መሰንቆ ብሓንሳብ ክትከዱ ትኽእሉ ኢኹም። ኣብቲ ብርቱዕ ሙዚቃ እውን እዚ ድምፅኻ ብላዕሊ ከሳፍፍ ከሎ ተራእዩኒ። ሙዚቃ ክጸቕጦ ኣይክእልን እዩ። ድምፂ ወዲ ሩፍ ብሙዚቃ ክጽቀጥ ኣይክእልን እዩ። ንባሕሪ ክትእትዎ ኣይትኽእልን ኢኻ። ኣብ ባሕሪ ደርብዮ እሞ ከም ዝደረምሃይ ሰፈፍ እንዳበለ ክኸይድ ይኽእል እዩ ኢለ ዛረብ ነይረ። ሽኩረን። ይዕልሎም ነይረ ንሰባት። ገለ ተዘክሮ ኣለካ ዶ? ሙዚቃ ዝሰዓረካ እዋን ይፍለጠካ? ሙዚቃሲ ንዓኻ ዘጥሓለካ እዋን ይፍለጠካ ዶ? እወ፣ ሙዚቃሲ ሸተት ምስ በለካ፣ እወ። ገለ እንተፈሪሱ፣ ወይ ገለ ሕማቕ ድምፂ ወይ ትጋጌካ ከም ዘለካ ኣጋግየኒ እብል ከለኹ ሕጂ ይረኣየና እኔ። እዋ። ካሊእ መዚቃ ከምዚ ዝበልካው ኣነ ኣክቢድካለይ ኢኻ። ኣይክብደልካን። ማለት ዝግባእካ ንሕና እንታይ ኣለና መስለካ? ኤርትራውያን ብፍላይ ኩልና ኤርትራዊ ናእዳ ቁሩብ ይከብደና እዩ። ማለት እወ። ኣነ ከ ብፍላይ ነፍሰይሲ ሰብ እንተንኢደኒ ብክልተ መገዲ እወስዳ። ሓንቲ ክጋገየ ድሓር ከይጋገ ኢለ ኣይፈትዋን። ከይትሰክር። ከይሰክር ኢለ። ካልኣይቲ ሕጂ ካሊእ ሰብ ይንኣደካ እምበር ገሊኦም ከነፍሶም ድንእዶ ኣሎ። እወ። ኣነ ደውጠክዋ ዜማ፣ ኣይ ኣነ ደውጠክዋ ግጥሚ ኢሎም። ድብሎ ከኣሎ። እዚኦም እንታይ ይብሎ? ንብሎም ንሕና ብብዳውየት እሹኩካ ማትፈድ ነፍስካ ያኒ መልዓል ሕስረት። እወ። ባይ ትግርኛ ትብልዋ ወላ እንታይ ትብልዋ? እወ፣ ማለት ሲ ነብስኻ ላዕሊ ላዕሊ ምግባር ሕፍረት እዩ ዘምጽእ እምበር ካልእ ነገር ኣየምጽእን እዩ። ውድቀት ጥራይ እዩ። ሸካር ነፍሱ እብሊስ ይባል ብዓረብካ። እወ። ብትግረ ከ እንታይ ይብሉ? ሃምደሬሕ ጥባይ ጣሬ። እዚ ብዘን ኣርባዕተ ቋንቋ ነ ከምኡታት እብላ። እዚኣ ነፍስካ መናእስቲ ሰብ ክንእደካ ኣሎ እምበር ንስካ ነፍስካ እንተንኢድካ ወዳቃ ኢኻ። ያ፣ ኦራይት። ሕጂ ተረዳዲእና ኣለና። ዕላልካ ጥዑም እዩ ወዲ ሩፍ፣ ወለላ እዩ። ዋህሪር ትብል ደርፊ ኣላትካ። ዋህሪር ድማ ካብ ወርቂ ዝኸብር ሓሪር እዩ። ገለ ካብቲ ትሕዝቶኣስ እንታይ ይብል? وهرير وألياب دم أراب يكتيب وهركة وموك وهواي إشبوب ማለት ሓሪር ካብ ወርቂ ዝከብር ሓሪር ኣሎ። እንታይ እንታይ ይባል ኢልና ከንኣትዋ፣ ድሓን መድረክ ኣሎ። መድረክ ኣሎ። ንሱ ይኸብር። ምኽንያቱ ልዕሊ ወርቂ ስለ ዝኾነ። ሓደ ሓደ وهرير ግዜ وأليا دم أراب دم أراب ሶታይ ቀጠልያ ወርቂ እዩ። ቀጠልያ ወርቂ እዩ። ወርቅኻ ክቡር እዩ። እዚኣ ደርፊ እዚኣ وهرير وألياب دم أراب يكتيب وهركة وموك وهواي تشبوب وهركة ምዕና እዚኣ ጎኒ እዚኣ መንኩብ እያ። ቱሞክ እዚኣ ቅሳድ እያ። ኣዋልድ ናይ ብዳውየት የሳስዓ ከለዋ፣ ንሰማይ ገጠን እቲ ቃቃልቦን እምበር ብቲ ታሕቲ ኣይኮኑን። ከምዚ ላዕሊ ክበራ ይሓስባ። ተሳስዒት? ተሳስዒት ኮይ ወይ ኳስ ትበሃል። ኳስ ይበሃል። ኳስ እያ። ኳስ ማለት ረጊጥካ ብረር። ረጊጽካ ትበርር። እወ። ከመይ ጌርካ ትዓልብ? ምዕላብ ከዓ ከምኣ ትዓልብ ካላ ከም መገብገባ ገፍ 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 ከም ናፋሪት ኣቢላ መሬት ትዓልብ ማለት እዩ። ክትነፍር ከለኻ እግርኻ ረጊጽካ ንሰማይ ትውንጨፍ። እወ። ክትዓልብ ከለኻ ከዓ መንገብገብካ ዘርጊሕካ እወ። መሬት ትዓልብ። መሬት ትዓልብ። እተን ደቂ ኣንስትዮ ከዓ ሕቆአን ዓጺፈን ንድሕሪት ጸጉረን ዳርጋ መሬት ከርክብ እንዳደለየ የንስዕስዓ። እወ፣ ልበን ግን ላዕሊ እዩ። ልበን ንላዕሊ ምስ ሃብኦ፣ ምስ ከዋኽብቲ፣ ምስ ኣድማስ፣ ምስ ኩሉ እዩ ዝሕወስ። ንስኻ ከምኡ ክትደርፍ ከለኻ እንታይ ይስምዓካ? ኣነሲ እንድዒ ኣይትፈልጦን ኢኻ። ሃዋዋት ገለ ከም ሕልሚ ዓይነት ገለ ይስምዓኒ። ከም ሕልሚ ዓይነት ኮይኑ ይስምዓካ። እወ። ኣብ ሃለዋትካ ከም ዘለኻ መኣስ ትፈልጥ? መንዚቃ ሸተት ምስ በለ። ሙዚቃ ሸተት ምስ በለ ኣብ ሃለዋትካ ከም ዘለኻ ትፈልጥ። እወ። ቅድሚኡ ግን ኣብ ሕልሚ ኣበይ ዓለም ኣለኹ ኢኻ ኣይፈልጥን። ትኸይድ። ትነፍር፣ ትበርር፣ ምስ ተሳዕስዒት ኣለኻ። ስለዚ ጸልማት እንተኾነ ኣብ ቅድመኻ ሰብ እንተሎ ይትርኢ፣ ጸልማት እንተኾነ ይትርኢ፣ ብርሃን ኣይደጉሓካ፣ ኩሉ ነገር ኢኻ ትኸውን። ሹቕ ኣይትርኢ። ሹቕ ኣይትርኢ፣ ሽዑ ህልም ትብል፣ ትጠፍእ። በቃ። ስለዚ ሃለዋት የብልካን ሽዑ ማለት እዩ። እሞ እዛ ደርፊ ደኣ ዘይተስምዓና? ጠዋሊ። መድረኽ ንዓኻ። يروهرير والطياد مرابيكتو. ونبابيك مرابيكتو. وهرير والطياد مرابيكتو. ወዲ ሩፍ፣ ኣነ እዛ ደርፊ እዚኣ ቅድሚ ሕጂ ሰሚዐያ ኣለኹ። ሳዕሳዕተን ከይተረፈ ዝክረን እየን። ስውእት ላሸ ዝነበረተን፣ ለቲና፣ ሊያ። ዓወት። መን? ዓወት። ዓወት። ሕጂ እቲ ሊያ። ሊያ። ግን ንዓይ ከምዚ ሓድሽ ኮይና ተሰሚዓትኒ። ሓዳሽ ኮይና ተሰሚዓትኒ። እዚ ዝኾነሉ ምኽንያት ከኣ ኣብቲ ሙዚቃ ዝተገብረ ለውጥታት ኮይኑ ይስምዓኒ። ሕጂ ክልተ ነገር እዩ። እዞም ሙዚቀኛታት እዚኣቶም ብሓንሳብ ዝዓጽዉ ወይ ክዓጽዉ ዝኸኣሉ ብሓንሳብ ስለ ዝተጓዕዙ እዮም እምበር፣ መብዛሕትኡ ግዜ ሙዚቃ እንድሕሪ ብሓንሳብ ክዓጹ ዘይክኢሉ ብሓንሳብ ኣይነበረን ማለት እዩ። ገለ ዓይነት ሙዚቃ እሞ ኸኣ ልብኻ ዘጥፍእ ምስ ሰራሕኩም፣ ኣነ ብኡ ምኽንያት እየ ነዛ ደርፊ እዚኣሲ ንሳ ኣይነበረትን ኢለ። ኣብቲ ዝሓለፈ መደብ ምስ ኤልሳ ኪዳነ ዝገበርናዮ፣ ባንድ ዋዜማ ምሳና ተጻዊቶም ነይሮም። ዘገርም ጸወታ እዮም ኣርእዮምና። ካብኡ ዘይሰንፍ ከኣ ሎሚ ርኢና። እዛ ጉጅለ እዚኣ ኣክራት ማለት ከኣ ውሁድ ጽኑዕ ምዃኑ ነጊርኩምኒ ነይርኩም። ሕመረት ሒዝኩም ኣለኹም። ብጣዕሚ ዝምስገን ሙዚቃ እዩ። ቀጽልዎ። ሕጂ ከኣ እንታይ ተስፋና? ነዊሕ ዓመታት ጌርና ዳርጋ ከም ዝኣምሰለ ውሁድ ሙዚቃ ካብ ዘይንሰምዕ። ሕጂ ግን ኣብ 60ታት ኣብ 70ታት ዝተመለስኩ ኮይኑ ተሰሚዑኒ። በዓል ሶል ባንድ ከለዋ፣ በዓል ቬኑስ ከለዉ፣ በዓል ዘርኣይ ደረስ ከለዉ፣ በዓል ሮኬት ከለዉ፣ ዳርጋ ናብኡ ገጽና ንምለስ ዘለና ኮይኑ ተሰሚዑኒ እሞ፣ ኣብ ህዳሴ፣ ኣብ ትንሳኤ ሙዚቃ፣ ዘመናዊ ሙዚቃ ሃገርና ልዑል ተራ ክህልወኩም እዩ። ነዚ ክትገብሩ ግን ርዳእኒ እዩ፣ ብዙሕ መስዋእቲ ከፊልኩም ኣለኹም። እዚ ሕጂ ዝተሰርሐ ሙዚቃ ድርሰት እዩ። ድርሰት እንተዘይከውን ነይሩ ኸኣ፣ ነታ ሓንቲ ደርፊ፣ ኣብታ ሓንቲ ደርፊ ክሳብ ሕጂ ምጸናሕና ነይርና። ሕጂ ግን እታ ሓንቲ ደርፊ እያ። ልክዕ እታ ሓንቲ ደርፊ እያ፣ ግን ንሳ ኮይና ኣይተሰማዓትንን። ስለዚ ጣቂዒት ንዓኻትኩም። ወዲ ሩፍ። ኣይዋ። ጥዑም እዩ ዘሎ ዕላል። ሽኩረን። ካልእ ፍልይ ዝበለ ነገር ዶ ክሓተካ? ኣፍቂርካ ዶ ትፈልጥ?